ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 27 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታቶም። ኤርትራን ስዑድያን ፈላሚ ኣኼባ ሓበራዊ ሚኒስተራዊ ቤት ምኽሪ ኣካይደን። ሚኒስትሪ ሕርሻ ኩነታት ኣንበጣ ምድረ በዳ ኣሰካፊ እናኾነ ይኸይድ ከም ዘሎ ኣፍሊጡ። ፋብሪካ ዓለባ ዛኤር ብደረጃ ዓለም ተወዳዳሪ ምህርቲ ንምፍራይ ሓያል ጻዕሪ ተካይድ ኣላ። ማሊ ምስ ፈረንሳ ብምትሕብባር ብዘካየደቶ ስርሒት ልዕሊ 100 ዕጡቓት ከም ሽበራውያን ከም እተቐትሉ ኣፍሊጣ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 100 ሚልዮን በጺሑ። ልፍንታዊ መንግስቲ ኢጣልያ ብምፍራሱ ቀዳማይ ሚኒስተር ኣንቶኒዮ ኮንተ ብወለንትኡ ካብ ስልጣን ተኣልዩ። ኤርትራን ንግስነት ስዑዲ ዓረብን ናይ ፈለማ ኣኼባ ሓባራዊ ሚኒስተራዊ ቤት ምኽሪ ትማሊ 26 ጥሪ ኣብ ከተማ ሪያድ ኣካይደን። እቲ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ስዑዳዊ መዘንኡ ልኡል ፈይሰል ቢን ፋርሓን ኣል ስዑድን ዝተመርሐ ኣኼባ፣ ሓበራዊ ኣገዳስነት ኣብ ዘለዎም ስትራቴጂያውያን ጉዳያትን ዛዕባታትን ዘተኮረ ነይሩ። ኣብ መወዳእታ ናይቲ ኣኼባ፣ ክልቲኦም ሚኒስተራት ጉዳያት ወጻኢ ብዝኸተምሉ መዘክር፣ ኤርትራን ስዑድያን ኣብ ፖለቲካዊ፣ ቁጠባውን ድሕነታውን መዳያት ምትሕግጋዘን ከም ዘዕዝዛ ኣረጋጊጸን። ኣብቲ ኣኼባ ብወገን ኤርትራ ኣማኻሪ ፕሬዚደንት ኣቶ የማነ ገብረኣብ ተሳቲፉ ነይሩ። ሓበሬታ ካብ ሚኒስትሪ ጥዕና። ትማሊ 26 ጥሪ ኣብ መወሸቢ ማእከላትን ክፍልታት ተመላለስቲ ሕሙማትን ዞባ ማእከል ብዝተገብረ ናይ ላቦራቶሪ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 16 ኣብ መወሸቢ ማእከላት፣ ኣርባዕተ ድማ ኣብ ክፍልታት ተመላለስቲ ሕሙማት ብዝተገብረ መርመራታት እዮም መልከፍቶም ተረጋጊጹ ዘሎ። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ደቡብ ዘድሊ ክንክን ክግበረሎም ዝጸንሑ 152 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 1970 በጺሑ ኣሎ። 1530 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 433 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 26 ጥሪ 2021። ሚኒስትሪ ሕርሻ ኩነታት ኣንበጣ ምድረ በዳ ኣሰካፊ እናኾነ ምምጽኡ ብምትሕስሳብ፣ ከምቲ ኣብ ዝሓለፈ ዓመት ንዝተኸስተ ተደጋጋሚ ወረራት ኣንበጣ ብሓባር ብምምካት ዝተረኽበ ዓወት፣ ኣብዚ እዋን እዚ እውን ትኩርነትናን ተወፋይነትናን ብምዕዛዝ ድልውነትና ዳግማይ ከነረጋግጽ ጸዊዑ። ምሉእ ትሕዝቶ መልእኽቲ እቲ ሚኒስትሪ ሕርሻ ብመልክዕ ዜናዊ ጸብጻብ ተዳልዩ ኣሎ፣ ዳናይት ገብረሂወት ከተቕርቦ እያ። ሚኒስትሪ ሕርሻ ኩነታት ኣንበጣ ምድረ በዳ ኣብ ምብራቕ ኣፍሪቃ ብሓፈሻ፣ ኣብ ዞባ ቀርኒ ኣፍሪቃ ድማ ብፍላይ ኣሰካፊ እናኾነ ይኸይድ ከም ዘሎ ኣፍሊጡ። እቲ ሚኒስትሪ ናብ ኤሪና ኣብ ዝለኣኾ ሓበሬታ፣ ከም ውጽኢት ናይቲ ኣብ ዞባና ዝቕጽል ዘሎ ለበዳ ኣንበጣ፣ ኣብ ዝሓለፈ ቀረባ መዓልታት ካብ ጎረቤት ሃገር ኢትዮጵያ ዝሳገመ ዕስለታት ኣንበጣ፣ ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ማእከል ደንካልያ፣ ከባቢታት ዕዲ፣ ኣፋምቦ፣ ራ፣ ነብሮን ካልኦት ከባቢታትን ከም እተራእየ፣ ብህዝብን ሰራዊትን ድማ ዕዉት ናይ ምቁጽጻር ስራሕ ይካየደሉ ከም ዘሎ ገሊጹ። ብተወሳኺ፣ ካብ ሰሜን ኢትዮጵያ ዝሳገመ ዕስለታት ኣንበጣ እውን ኣብ ዞባ ደቡብ ኣብ ውሱን ከባቢታት ንኡስ ዞባታት ማይ ዓይኒ፣ ጾሮናን ሰገነይትን፣ ከምኡውን ኣብ ዞባ ሰሜናዊ ቀይሕ ባሕሪ ኣብ ገለ ከባቢታት ንኡስ ዞባ ጊንዳዕ ተቐላቒሉ ከም ዘሎ ካብተን ዞባታት ዝበጽሐና ሓበሬታ ይንጽር። ብመሰረት ወግዓዊ ሓበሬታ ዓለማዊ ውድብ መግብን ሕርሻን፣ እዚ ወራራት ዕስለታት ኣንበጣ ብዝተዓጻጸፈ ክውስኽ ከም ዝኽእል ይግመት። ብዘይካዚ፣ ኣብ ገማግም ቀይሕ ባሕሪ ካብ ፈሮ ክሳብ ቅሩራ ኣብ ዝርከብ ሰፊሕ ከባቢታት ዝተጸፍየ ኩብኩብታ ንምጥፋእ፣ ኣድማዒ ጸረ ባልዕ መድሃኒት ናይ ምንጻግ ንጥፈታት ይካየድ ከም ዘሎ እቲ ዝበጽሓና ሓበሬታ ኣነጺሩ። ሚኒስትሪ ሕርሻ ኣብ መወዳእታ፣ ኩለን ዝምልከተን ኣካላት መንግስቲ፣ ብፍላይ ድማ እዝታት ሓይልታት ምክልኻል፣ ምምሕዳር ዞባታት፣ ክኢላታት ሕርሻ፣ ከምኡውን ሓረስቶት፣ ከምቲ ኣብ ዝሓለፈ ዓመት ንዝተኸስተ ተደጋጋሚ ወራራት ኣንበጣ ብሓባር ብምምካት ዝተረኽበ ዓወት፣ ኣብዚ እዋን እዚ እውን ትኩርነትናን ተወፋይነትናን ብምዕዛዝ ድልውነትና ዳግማይ ከነረጋግጽ ጸዊዑ። ዝተፈላለየ ዓይነታት ክዳውንቲ፣ መለለዪ ሰራሕተኛታት ኣልባሳት፣ ከምኡውን ካልእ ንዘቤታዊ ኣገልግሎት ዝውዕል ምህርቲ ዓለባ እተፍሪ ፋብሪካ ዛኤር፣ ማለት ዶልቸ ቪታ፣ ንጥፈታታ ካብ እትጅምር ድሮ 16 ዓመታት መሊኣ ኣላ። ኣብዚ ዝተጠቕሰ ዓመታት ድማ ብቐንዱ ንሰደድ ዝቐንዐን ልዑል ጠለብ ዝረኸበን ምህርቲ ከተፍሪ ጸኒሓ ኣላ። ነዚ ብዓይነትን መጠንን ክብ ንምባል ውጥን ከም ዘለዋ እውን ኣካየድታ ገሊጾም። ወኪል ኤሪና ናዝሬት በይን ንዘዳለወቶ ጸብጻብ ዳንኤል ገብሩ ከቕርቦ እዩ። ኣብ ከተማ ኣስመራ ከባቢ ጎዳይፍ ተደኲና እትርከብ ብኢጣልያውያን ኣውፈርቲ እትውነን ፋብሪካ ዓለባ ዛኤር ማለት ዶልቸ ቪታ፣ ኣብ ዕዳጋታት ዓለም ብዓይነትን ብቕዓትን ተመራጽን ተወዳዳርን ምህርቲ ንምፍራይ ሓያል ጻዕሪ ተካይድ ከም ዘላ ተሓቢሩ። ምክትል ኣካያዲት ስራሕ ናይታ ፋብሪካ ወይዘሮ ዳንኤላ ዮሃንስ ንኤሪና ኣብ ዝሃበቶ ሓበሬታ፣ ካምቻታት፣ ማልያታት፣ ፒጃማታት፣ ኮምፕላሴነ ከምኡውን መለለዪ ኣልባሳት ሰራሕተኛታት ዝተፈላለያ ትካላት ዘጠቓልል ዩኒፎርም ከም ዘፍርዩ ጠቒሳ፣ ካምቻታቶም ዝያዳ ጠለብ ከም ዘለዎን ኣብ ሓደ መዓልቲ ኣስታት 2000 ካምቻታት ከም ዝፈርን ገሊጻ። ፍርያቶም ናብ ዝተፈላለያ ሃገራት እውን ብመልክዕ ሰደድ ከም ዝለኣኽ ዝሓበረት ወይዘሮ ዳንኤላ፣ ኣርባዕተ ወጻእተኛታት ዝርከብዎም 600 ሰራሕተኛታት ከም ዘለዉ ኣብሪሃ። 80 ሰባት ተጀሚሩ ማለት እዩ። ኣብ 2004 እታ መጀመርያ ክፍሊ ተጀመረት ናይዚ ትካል ኣብ ናይ ካምቻ ክፍሊ እያ ነይራ። እተን 80 ሰብ ተማሂረን፣ ድሕሪ ክልተ ወርሒ ብድሕሪኡ ክንድኡ ዝኣክል እውን ተወሲኹ፣ ኣብ ውሽጢ ሽዱሽተ ወርሒ ካብ ዜሮ ጀሚረን፣ ምስፋይ ክኢለን ካምቻ ተሰሪሑ ክወፀሉ ዝኽእል መገዲ ተገይሩ ማለት እዩ። እቲ ናይ ካምቻን እቲ ካልእ ፍርያትን ኣዕቢናዮ፣ ብፕሮዳክቲቪቲ ይኹን ብዓይነቱ ይኹን ተመሓይሹ ንዕዳጋ ንናይ ዩሮፕያን ማርኬት ጥራይ ዘይኮነ፣ እዚ ሕጂ ንሰርሖ ዘለና ካምቻ ናይ ካልሴዶንያ ዝበሃሉ ዓበይቲ ዓማዊል 4500 ድኳናት ኣብ ሙሉእ ዓለም ዘለዎ ኮይኑ ኣብ ዝተፈላለየ ሃገራት ይኸይድ ማለት እዩ። ኣብ እንዳ ካምቻ ስጋዕ ካብ 800 ከምዚ ሕጂ በጺሕናዮ ዘለና 1200 ካምቻ ንመዓልቲ ክስራሕ እንከሎ፣ ኣብ ናይ ጋርመንት ድማ ዝተፈላለየ ዓይነት ፍርያታት ካብ ናይ ገዛ ኣቑሑት ማለት ሃውስ ሊነን፣ ኣንሶላ፣ ሽጎማኖ፣ ኮብሪሌቶ ዝተፈላለየ ክፈሪ እንከሎ፣ እቲ ዓቕሚ ኣብዚ እዋን እዚ በጺሕዎ ዘሎ ቲሸርት ክሳዕ 500 ንመዓልቲ ክፈሪ ይኽእል። ስረ ክሳዕ 300 ንመዓልቲ፣ ምስቲ ኣብ ጎኑ ድማ ካልእ እተፈላለየ ፍርያታት እንዳተሰርሐ ማለት እዩ። ኣውራ ዝሓለፈ ሕጂ ኣርባዕተ ዓመት ንሰርሖ ዘለና ኸኣ ናይ ዩኒፎርምስ ወይ ወርክዌር፣ ናይ ስራሕ ክዳውንቲ ዝኣመሰሉ ንተፈላለዩ ትካላት ኣገልግሎት ንህብ ማለት እዩ። ኣብቲ ስራሕ ተሳትፎ ደቂ ኣንስትዮ ዝጎልሐ ምዃኑ ዝጠቐሰ ወናኒ ናይቲ ትካል ዶክተር ፔድሮ ዛምባይቲ ብወገኑ፣ ኣደታት ቆልዑ ሰራሕተኛታት ቅሳነት ዝሰሚዕዎን ዝዓያሉን ኣፍራይነተን ዘዕብያሉን ባይታ ንምፍጣር፣ እቲ ትካል ንደቀን መውዓሊ ዝኸውን ቀረባት ኣዳልዩ፣ ካብ ሰለስተ ወርሒ ክሳብ ኣርባዕተ ዓመት ንዝዕድመኦም ብነጻ ናብዮት ከም ዝግበረሎም፣ ክሳብ 15 ዓመት ዝመልኡ ድማ ናይ ትምህርቲ ወጻኢታት ከም ዝሽፈነሎም ሓቢሩ። In trying to continue the efforts in going over this challenging period and develop the company. ብሰንኪ ለበዳ ኮሮና ቫይረስ ኣብ ዓለም ተኸሲቱ ንዘሎ ብድሆታት ሰጊርና፣ ንጥፈታት ኩባንያና ምምዕባል፣ መጠን ሰደድ ፍርያትና ክብ ንምባል ኣበርቲዕና ክንሰርሕ ኢና። መብዛሕትአን ሰራሕተኛታትና ደቂ ኣንስትዮ ምዃነን ኣብ ነካይዶ ስራሕ ዓቢ ብልጫ እዩ ዘለዎ። ቆልዑ ንዘለወን ኣዴታት፣ ደቀን ዝእለይሉ መውዓሊ ምድላውና እውን ንዐን ኮነ ነቲ ኩባንያና ኣርባሒ እዩ። Opportunity to give them a work so that they have a earning for the family. ዶክተር ፔድሮ ኣስዒቡ፣ ምስ ህሉው ኩነታት ለበዳ ኮሮና ቫይረስ እቲ ዘድሊ ቅጥዕታት ብምምላእ ብዝተሰላሰለ ዕዮ፣ ኣብ ውሽጢ ትሽዓተ ኣዋርሕ ልዕሊ 200,000 መሸፈኒ ኣፍን ኣፍንጫን ማስክ ብምፍራይ፣ ንኣብያተ መድሃኒት፣ ሆስፒታላትን ካልኦት ትካላትን ከም ዝተኸፋፈለ ገሊጹ። ሰራሕተኛታት ናይቲ ፋብሪካ ብወገነን፣ ንምዕባለአንን ሓፈሻዊ ዕቤተንን ከምኡ ንደቀን ዝግበር ሓለፋታት ድሕሪ ምምስጋን፣ ኣብ ሓፈሻዊ ኣፍራይነተን ዓቢ ኣስተዋጽኦ ከም ዘለዎ ኣረዲአን። ትካል ዓለባ ዛኤር ኣብ 2004 ኣገልግሎት ዝጀመረ ብሕታዊ ትካል እዩ። ነበርቲ ምምሕዳር ከባቢ መቐርካ ንኡስ ዞባ ሎጎ ዓንሰባ ዓቕምታቶም ኣወሃሂዶም ማይ ኩዖታት ዲጋ ክትስርሓሉ ዝተመርጸ ቦታ ኣብ ምፍዋስ ዘተኮረ ወፈራታት የካይዱ ኣለዉ። መጽናዕትን ውጥንን ናይታ ዲጋ ተዛዚሙ ንምምሕዳር ከባቢ ከም እተረከበ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ኣንጎሶም ኣስመላሽ፣ መስርሕ ህንጸት ቅድሚ ምጅማሩ ኣብ ማይ ኩዖታት ከትርታትን ዛላታትን ምስራሕ ኣገዳስነቱ ዕዙዝ ስለ ዝኾነ፣ ኣብ ሰሙን ሰለስተ መዓልቲ ወፈራታት ይካየድ ከም ዘሎ ገሊጹ። ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዘካርያስ በረኸተ ኣብ ወገኑ፣ እታ እትስራሕ ዲጋ ምንጪ ዝስተ ማይ ሰብን ጥሪትን ንምውሓስ ዝዓለመት ምዃና ብምሕባር፣ ህዝቢ ምምሕዳር ከባቢ መቐርካ ተበግሶ ወሲዱ ንዘሰላስሎ ዘሎ ወፈራታት ሞጊሱ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ድማ ምስ ነበርቲ ኣብ ዘካየዶ ርክብ፣ ምፍዋስ ማይ ኩዖታት ውሕስነት ናይታ እትስራሕ ዲጋ ዘረጋግጽ ስለ ዝኾነ፣ ብዝሓየለ መልክዕ ክቕጽል ብምልባው፣ ምምሕዳር ንኡስ ዞባ ኣብ ጎኖም ከም ዘሎ ኣረጋጊጹሎም። ነበርቲ ብግዶም፣ እቲ ብምትሕብባር ዓድታት ዓዲ ወርሒ ሰብ፣ ደቂ ዳሽምን መቐርካን ዝዕመም ዘሎ ስራሕ ብኣድማዕነት ንኽትግበር ሓገዝ ናይ ኩለን ኣካላት ከይፍለዮም ተማሕጺኖም። ምምሕዳር ከባቢ መቐርካ ኣስታት 3500 ነበርቲ ኣለውዋ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ሰራዊት መንግስቲ ማሊ ኣብታ ሃገር ዓስኪሩ ምስ ዝርከብ ሰራዊት ፈረንሳ ተሓባቢሩ ብዘካየዶ ስርሒት ልዕሊ 100 ዕጡቓት ሽበራውያን ከም እተቐትሉ ብ26 ጥሪ ኣፍሊጡ። በቲ ኣብ ዝተፈላለየ ሸነኻት እታ ሃገር ዝተኻየደ ስርሒት ልዕሊ 20 ካልኦት ከም እተማረኹ እውን ሰራዊት መንግስቲ ማሊ ሓቢሩ ኣሎ። ኣብ ምጅማር ናይዚ ዓመት ዕጡቓት ሽበራውያን ብዘካየድዎ ናይ ድብያ መጥቃዕትታት ብውሕዱ ሓሙሽተ ኣባላት ሰራዊት ፈረንሳ ድሕሪ ምቕታሎም፣ መንግስቲ ፈረንሳ ኣብ ማሊ ዘካየዶ ወተሃደራዊ ወፍሪ ከሐይሎ ምዃኑ ምግላጹ ይፍለጥ። ዕጡቓት ሽበራውያን ዝገብርዎ ሕነ ናይ ምፍዳይ መጥቃዕትታት ከሐይልዎ ከም ዝኽእሉ ዝእምቱ ምስቲ ከባቢ ቅርበት ዘለዎም ተንተንቲ፣ ኣብ ልዕሊ ሰላማውያን ሰባት ተፈጢሩ ዘሎ ጸጥታዊ ስግኣት ከይዓርግ ከም ዘስግእ ገሊጾም። ኣብ ሰሜናዊ ሸነኽ ማሊ ድሕሪ ዝተለዓዓለ ምንቅስቓስ ዕጡቓትን ብሰንኩ ዝተፈጥረ ጸጥታዊ ሃጓፋትን፣ ኣብታ ሃገር ሓያሎ ጥሩፋት ጉጅለታትን ሽበራውያን ሓይልታትን ክጫጭሓ ባብ ከም ዘርሓዋ ዝጠቕሱ ጸብጻባት፣ እቲ ግጭት ናብ ጎረባብቲ ሃገራት ጫድን ቡርኪና ፋሶን ገጹ ብምልሓሙ፣ ነቲ ዞባ ኣብ ከቢድ ጸጥታዊ ቅልውላው ሸሚምዎ ከም ዝርከብ ይሕብሩ። ፈረንሳ ናብ ማሊ ልዕሊ 5000 ኣባላት ሰራዊት ኣዋፊራ እኳ እንተላ፣ ዛጊት ጸጥታ ንምውሓስ ዝተጻወተቶ ተራ ከም ዘየለ፣ ብኣንጻሩ እኳ ደኣ ኣብቲ ዞባ ንዘለዋ ረብሓታት ንምሕላው ጥራይ ትነጥፍ ከም ዘላ ምስቲ ዞባ ቅርበት ዘለዎም ተንተንቲ ዝገልጹ። ናይዚ ንጹር ኣብነት ድማ ኣብ ማሊ ኣብ ዝሓለፈ ዓመት ዝተኻየደ ዕልዋ መንግስትን ብሰንኩ ዝተፈጥረ ፖለቲካዊ ነውጽን ምዃኑ እቶም ተንተንቲ ይሕብሩ። ሃገራት ዓለምና ለበዳ ሓድሽ ጅር ኮቪድ-19 ኣብ ትሕቲ ቁጽጽር ንምእታውን ሕጽረት ቀረብ ክታበት ንምብዳህን ኣብ ዝቃለሳሉ ዘለዋ እዋን፣ ብደረጃ ዓለም ጠቕላላ በቲ ቫይረስ ከም እተለኽፉ ናይ ዝተረጋገጹ ሰባት ቁጽሪ ልዕሊ 100 ሚልዮን ከም ዝበጽሐ ማዕከናት ዜና ኣቃሊሐን። ቁጽሪ ዝሞቱ ድማ ልዕሊ 2.1 ሚልዮን በጺሑ ኣሎ። ለበዳ ኮቪድ-19 ካብ መጀመርያ ናይዚ ዓመት እዚ እናዛየደ ክመጽእ ምጽንሑ ዝጠቕሱ እቶም ጸብጻባት፣ ብደረጃ ዓለም ብገምጋም ኣብ ነፍሲ ወከፍ 7 ካልኢት ሓደ ሰብ ብኮሮና ቫይረስ ከም ዝልከፍ፣ መዓልታዊ ድማ ኣስታት 668,000 መልከፍቲ ከም ዝምዝገብ ይሕብሩ። በቲ ለበዳ ብኸቢድ ብኣሉታ ተጸልየን ዝርከባ ኣሜሪካ፣ ህንዲ፣ ብራዚል፣ ሩስያን ብሪጣንያን ልዕሊ ፍርቂ ካብ ጠቕላላ ካብዚ ብደረጃ ዓለም ዘጋጠመ መልከፍቲ ዝተመዝገበለን ምዃነን ድማ ተገሊጹ። ኣብዚ ሕጂ እዋን ኣስታት 56 ሃገራት ጸረ ኮቪድ-19 ክታበት ይህባ ኣለዋ። እስራኤል ድማ ድሮ 30 ሚእታዊት ካብ ጠቕላላ ብዝሒ ህዝባ ከተኽትብ ክኢላ ኣላ። ብቀዳማይ ሚኒስተር ኣንቶኒዮ ኮንተ ንዝምራሕ መንግስቲ ዘቖማ ፖለቲካውያን ሰልፍታት ኢጣልያ፣ ለበዳ ኮቪድ-19 ዘኸተሎ ቁጠባዊ ውድቀት ንምሕዋይ ክግበር ኣብ ዘለዎ ፊናንስያዊ ደገፍ ክረዳድኣ ብዘይምኽኣለን መንግስቲ ኢጣልያ ከም ዝፈረሰ ተቓሊሑ። በዚ ድማ ቀዳማይ ሚኒስተር ኮንተ ትማሊ 26 ጥሪ ብወለንትኡ ካብ ስልጣኑ ከም እተኣልየ ንፕሬዚደንት ሰርጆ ማታሬሊ ብጽሑፍ ኣፍሊጡ። ቀዳማይ ሚኒስተር ኮንተ ካብ ታሕተዋይ ባይቶ ይኹን ላዕለዋይ ባይቶ ምሉእ ድምጺ ምትእምማን እኳ እንተረኸበ፣ ብለበዳ ኮሮና ቫይረስ ዝተሃስየ ቁጠባ ኢጣልያ ንምሕዋይ ተባሂሉ ኤውሮጳዊ ሕብረት ንዝመጠዎ 750 ቢልዮን ዩሮ ፊናንስያዊ ደገፍ ብኸመይ ኣብ ተግባር ከም ዝውዕል ቀዳማይ ሚኒስተር ኮንተ ንዘቕረቦ እማመ፣ ገለ ካብተን ነቲ ንሱ ዝመርሖ ልፍንታዊ መንግስቲ ዘቖማ ሰልፍታት ስለ ዝነጸግኦ እዩ እቲ ፖለቲካዊ ኩነታት ተፈጢሩ ዘሎ። በዚ ድማ እተን ሰልፍታት ካብቲ ድሕሪ ካልኣይ ኲናት ዓለም ዝተመስረተ መበል 66 መንግስቲ ኢጣልያ ኣብ ላዕለዋይ ባይቶ እታ ሃገር ዝነበሮ መናብር ብምስኣኑ ከብቅዕ ተገዲዱ ኣሎ። ፕረዚደንት ማታሬሊ ኣብዚ ሳልስቲ እዚ ምስ ፖለቲካውያን ሰልፍታት እታ ሃገር ክላዘብ ምዃኑ ዝገልጹ ጸብጸባት ንቀዳማይ ሚኒስተር ኮንተ መንግስቲ ከቕውም ክሓቶ ከም ዝኽእል፣ እንተዘየለ ግን እታ ሃገር ናብ ምርጫ ከተምርሕ ምዃና እዩ ዝሕበር ዘሎ። ሓድሽ መንግስቲ ንምቋም ዘኽእል ልፍንቲ ምስ ዝምስረት ግን ኢጣልያ ሓድሽ ቀዳማይ ሚኒስተር ከም ዝህልዋ እዩ ዝግለጽ ዘሎ። ኢጣልያ ኣብ ኣህጉር ኤውሮጳ እታ ብለበዳ ኮሮና ቫይረስ ብኸቢድ ዝተጸልወት ምዃና ዝሕብሩ ጸብጸባት፣ እዚ ልዕሊ 88,000 ኢጣልያውያን ቀዚፉ ዘሎ ሕማም ድሕሪ ካልኣይ ኲናት ዓለም እቲ ዝኸፍአ ቁጠባዊ ውድቀት ኣስዒቡ ከም ዘሎ እዮም ዝገልጹ። ኣብ 2020 ብደረጃ ዓለም ብሰንኪ ኮሮና ቫይረስ ልዕሊ 110 ሚልዮን ዓይነታት ሽቕለት ከም እተዓጽወ ኣህጉራዊ ውድብ ዕዮ ኣፍሊጡ። ብዘይካዚ ብሰንኪ እቲ ጥዕናዊ ተርእዮ ዓለማዊ ናይ ሽቕለት ሰዓታት ብኣስታት 9 ሚእታዊት ከም ዘንቆልቆለ፣ ከም ሳዕቤኑ ድማ ማሕበረ ቁጠባዊ ጸገማት ሰራሕተኛታት ልዕሊ ዝኾነ ካልእ እዋን ብኣሉታ ከም እተጸልወ እቲ ውድብ ሓቢሩ። ብሰንኪ እቲ ክሳብ ሕጂ ዘይተገትአ ለበዳ ብደረጃ ዓለም መጠን እቶት ብኣስታት 3.7 ትሪልዮን ዶላር ከም ዘንቆልቆለ ክፍለጥ ተኻኢሉ ኣሎ። እቲ መጠን ምንቁልቋል ብገምጋም 4.4 ሚእታዊት ካብ ጃምላ ዓለማዊ እቶት 2019 ከም ዝሽፍን ተገሊጹ። ክፍላተ ዓለም ኣሜሪካ፣ ኤውሮጳን ኤስያን ብሰንኪ ሳዕቤናት ኮሮና ቫይረስ ሕልፊ ካልእ ክፍላተ ዓለም ብኣሉታ ከም እተጸልዋ ተሓቢሩ። ኣብ መወዳእታ ወርሒ ታሕሳስ 2019 ዝተኸስተ ኣህጉራዊ ለበዳ ኮሮና ቫይረስ ኣብ ቁጠባ ዓለም ኣብ ውሽጢ ዝሓለፈ 70 ዓመታት እቲ ዝኸፍአ ቅልውላው ኣስዒቡ ከም ዘሎ ጸብጻባት የረድኡ። ቻይና ወተሃደራዊ ዓቕማ ንምድንፋዕ ምዃኑ ዝገለጸቶ ኣብዚ ሰሙን እዚ ኣብ ባሕሪ ደቡብ ቻይና ወተሃደራዊ ልምምድ ከተካይድ ምዃና ኣፍሊጣ። እቲ ልምምድ ካብ 27 ክሳብ 30 ጥሪ ከም ዝካየድ ዝገለጹ ሰብ መዚ እታ ሃገር፣ ክንደይ ዝኣክል ቁጽሪ ሰራዊትን ዓይነት ኣጽዋርን ከም ዝሳተፍ ግን ዛጊት ኣየነጸሩን። እዚ ሓድሽ ልምምድ ኣሜሪካ ነፈርቲ እትስከም መርከብ ናብቲ ማያዊ ኣካል ድሕሪ ምልኣኻ ድሕሪ ሰሙን ዝካየድ ብምዃኑ፣ ናብኡ ዝቐንዐ መልእኽቲ ክኸውን ከም ዝኽእል ናይ ቀረባ ተዓዘብቲ ይእምቱ። ቻይና ነቲ ኣሜሪካ ኣብቲ ማያዊ ኣካል እተካይዶ ምንቅስቓስ ብተደጋጋሚ ክትቃወሞ ምጽንሓ ጸብጻባት የረድኡ። መንግስቲ ቻይና ናብ ማያዊ ግዝኣት ሃገሩ ኣብ ልዕሊ ዝኣተወት ናይ ካልእ ሃገር መርከብ ክሳብ ናይ ተኹሲ ስጉምቲ ክውሰድ ኣብ ዝሓለፈ ቀረባ መዓልታት ውሳነ ከም ዘሕለፈ ጸብጻባት የረድኡ። እቲ ውሳነ ኣብ ባሕሪ ደቡብ ቻይና ዝያዳ ካልእ እዋን ወጥሪ ከይፍጠር ምስቲ ከባቢ ቅርበት ዘለዎም ወገናት ስግኣቶም ይገልጹ። ሩስያዊ ኩባንያ መፍረ መካይን ሆቨርሰርፍ ትማሊ 26 ጥሪ በራሪት ታክሲ ብዓወት ከም ዝፈተነ ኣፍሊጡ። እቲ ኩባንያ ነቲ ፈተነ ምስ ሓምሻይ ወለዶ መራኸቢታት ማለት 5G ብምውሃድ ከካይዶ መደብ ከም ዘሎ ብምጥቃስ፣ ኣብ መወዳእታ 2021 ብብዝሒ በረርቲ ታክሲ ብምፍራይ ንዕዳጋ ከውርድ ወጢኑ ኣሎ። እዛ እትበርር ታክሲ ስርሓ ብወግዒ ምስ ጀመረት፣ ተገልገልቲ ን1 ኪሎ ሜተር 27 ሳንቲም ዶላር ክኸፍሉ ምዃኖም ኩባንያ ሆቨርሰርፍ ኣፍሊጡ። ኩባንያ መፍረ መካይን ሆቨርሰርፍ ካብ 2016 በረርቲ ሰብ ኣልቦ መካይን ኣብ ምፍራይ ክነጥፍ ምጽንሑ እዩ ዝግለጽ። ንሎሚ ረቡዕ 27 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ተዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ዕድም።